ሻሎም ቤተሰብ እግዚአብሔር አምላኽ ከመይ ሓዲርኩም ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ ኣነ ሓውኹም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ናይ መዓልቲ ቃል ድብል ፕሮግራምና እዩ ሎም ድማ ነዚ መዓልቲ ናይ ህይወት ቃል ድጠቕመና ሒዝና መጺና ኣለና ሎም እንካፈሎ ቃል ጸብጸብቲ ጌጋ ጥራሕ ኣይንኹን ጸብጸብቲ ጌጋ ጥራሕ ኣይንኹን ሪኢኹም ገለገለ ሰባት ንኹሉ ሰናይካ ተጠቂሞም ሓደ ክልተ ጌጋኻ ጥራሕ ኣተኪሮም ከኣድጽብጽቡ ኣለዉ ሪኢኹም ኣብ ህይወት ጸብጸብቲ ጌጋ ጥራሕ እንተ ደኣ ኮይና ኣብ ህይወት ረኣይቲ ጌጋ ጥራሕ እንድሕር ኮይና ነቲ ሰናይ ነገር ምርኣይ ክሳኣነና ይኽእል እዩ ክብርኒ እግዚአብሔር ኣምላኽ ይኹን መጽሓፍ ክዛረብ ከሎ ቀዳማይ ጴጥሮስ ምዕራፍ 4 ከምዚ ይብል ጥቕሲ 8 ፍቕሪ ብዝሒ ሓጢኣት ትኸድን እያ እሞ ቅድሚ ኩሉ ኣብ ነንሕድሕድኩም ሃልሃል እትብል ፍቕሪ ተሃልኹም ሪኢኹም ናይ ፍቕሪ ሰባት ኣብ ናይ ፍቕሪ መስመር ዘለዉ ሰባት ካብቲ ሓደ ባህሪኦም ካብቲ ሓደ ኣብ ህይወቶም ዝረአ ንብዙሕ ጌጋ ሸፈንቲዮም ንብዙሕ ኣበሳ ሸፈንቲዮም ምኽንያቱ ፍቕሪ ብባህሪኣ ንሕማቕ ነገር ከዳኒትን ሸፋኒትን ሓዳጊትን እያ ስለዚ በሐቂ ህይወቶም ፍቅር ዝኾኑ ሰባት በሐቂ ኣብ ፍቅር ኮይኖም ዝመላለሱ ሰባት ንጌጋኻ ጥራሕ ጸጸብጺቦም ብጌጋኻ ደሸግሩ ሰባት ኣይኮኑን ንጌጋኻ ጥራሕ ጸጸብጺበን ብጌጋኻ ደሸግራ ሰባት ኣይኮናን ሪኢኺ ካብ ጽቡቕ ክንላዕሊ ስለ ጌጋኻ ጥራሕ ለይትን መዓልትን ድዛረቡ ሰባት ኣብ ፍቅሪ ደው ዘይበሉ ጉቡዛት እዮም ምኽንያቱ እቶም ኣብ ፍቅር ደው ዝብሉ ካብ ጌጋኻ ምዝራብ ሰናይካ ምንጋር ይቕሎም ካብ ንጌጋኻ ነጊሮም ምስቓይ ንሰናይ ክነጊሮም ሓይሊ ክቡኺ ይቐሎም ምኽንያቱ ፍቕሪ ብባህሪኣ ሓይሊ ክትበና ስለ ትደሊ ነቲ ጽቡቕና እንዳርኣየት ንኽፉእና ግን ከም ንሓልፎ እያ ትገብረና እግዚአብሔር ከምኡ ስለ ዝኾነ እዩ ኩሉ ግዜ ኣብቲ ዘሎ ውድቀትና ዘይኮነ ድኻምና ዘይኮነ ጌጋና ዘይኮነ ኣብቲ ጽቡቕ ነገር ጥራሕ እንዳተኮረ ተስፋ እንዳሃበ ንቕድሚት ከም ንኸይድ ይገብረና ኣምላኽን ሰይጣን ካብቲ ሓደ ዘፋላለዮም ነገር ሰይጣን ጌጋ ጥራሕ ይድጽብጽብ ጌጋ ጥራሕ ይዘርኤካ እግዚአብሔር ከዓ ሰናይ ነገር ጥራሕ ይዘርኤካ ንጌጋ ግን ብምሕረት ከም ተሓልፎ ይዝገብረካ ሪኢኹም ንኢየሱስ ክርስቶስ ብዳርባ እምኒ ከቕትልዋ ዝደለዩ ሰበይቲ ሒዞሙሉ ምስ መፁ ስለ ጌጋ መዓት ክስ ሒዞሙሉ ምስ መፁ ጎይታ ግን ስለ ጌጋ ኣይኮነን ከሲስዋ መጀመርታ ሓራ ንኽገብራ መንገዲ ዳልዩላ ሓራ ንኽገብራ ድማ ካብ ኩልኹም ሓጢኣት ዘይገበረ መጀመርታ ንሱ እምኒ ይደርብየላ ኢልዎም ኩሎም ሓጢኣት ስለ ዝነበሮም ድማ ኣእማኖም ደርብዮም ገዲፎም ወኸይዶም ሕጁን ስለ ጌጋ ኣይተዛረባን ምኽንያቱ ጎይታ ፍቕሪ እዩ ሓይሊ ክበና ከበርትዐና ደው ከብለና ንሰናይ ነገርና ከግንን ጥራሕ ይዝደሊ ጓለየ ከሰስቲ ክደኣ ኣበይሉ የሚልዋ ወላ ሓደ የለን ምስ በሎቶ ኣነ እውን ኣይከሰክን ኢልዋ ሓይሊ ረኺባ ተዓጢኻ ክትከድ ኮላ ኣብ መጨረሻ ግን ኣልጊቡ ደጊምኪ ከም ኣይትግበር ኢልዋ ሪኢኹም ኣሕዋት እንተ ደኣ ኣብ ህይወትና ንሰናይ ነገር ናይ ሰብ ዘይንርኢ ኮይና ንጽቡቕ ነገሮም ዘይንርኢ ኮይና ኣብቲ ጽቡቕ ነገሮም ጽቡቕ ጌርኩም ኢልና ከነድንቖም ዘይመጻና ኣብቲ ውድቀትን ስንፍናን ጥራሕ ክንከስስ ንመጽእ እንድሕር ኮይና እዚ ትኽክለኛ ኣቲቲዩድ ኣይኮነን እዚ ትኽክለኛ ልቢ ኣይኮነን ገለገለ ሰባት ኣብ ክፉእ ነገር ኣብ ሕማቕ ነገር ጥራሕ ዝርከቡ ሰባት ኣለዉ ኣብ ድኻምካ ኣብ ውድቀትካ ጥራሕ ዝርከቡ ሰባት ኣለዉ ከምዚኦም ዓይነት ሰባት ምኽሮም ከማን ኣይጠቕመካን እዩ ንምንታይ ተተባሃለ ኣትሊስት ንጽቡቕ ነገርካ እኳ ዘየድነቑኻ ኣትሊስት ንጽቡቕ ነገርኩካ ባሂልዎም ምሳኺ እስኺ ከምዚ ኢኺሎም እኳ ዘየድነቑኺ ንሕማቕ ነገርክ ጥራሕ ብብምፂኦም ዝቃወሙኺ ዝኸሱኺ እንድሕር ኮይኖም ሰናይ ነገር ኣይኮነን መጽሓፍ ቅዱስ ክዛረብ ከሎ ማቴዎስ ከምዚ ይብል ማቴዎስ ምዕራፍ 7 ማቴዎስ ምዕራፍ 7 ካብ ጥቕሲ ሓደ ኸነንብቦ ኢና ብዝፈረድኩምሉ ፍርዲ ክፍረደኩም ብዝሰፈርኩምሉ መስፈሪ ክፍረደኩም እሞ ከይፍረደኩም ኣይትፍረዱ ኣብ ዓይንኻ ዘሎ ጉንዲ ዘይፈለጥካስ ንምንታይ ኣብ ዓይና ሓውኻ ዘሎ በሰር እትርኢ ወይስ ከመይ ጌርካ ንሓውኻ ካብ ዓይንኻ በሰር ከውፀልካ ሓደገኒ ትብሎ እነሆ ጉንዲ ኣብ ዓይንኻ ኣሎ ኣታግብዝ ቅድም ኣብ ዓይንኻ ጉንዲ ኣውፅእ ሽዑ ካብ ዓይና ሓውኻ በሰር ንምውፃእ ኣጸቢቕካ ክትርኢ ኢኻ
መላእክቲ ቅዱስ ንኽላባት ኣይተሃቡ ዕንቁኹምውን ኣብ ቅድሚ መፋልስ ኣይትደርቢዩ በእጋሮም ከይረግጾሞ ተመሊሶም ከይትርትሩኹም ኢሉ ርኢኹም ግቡዛት ካብታ ሓደ ባህርያቶም ኣብኦም ዘሎ ዓብ ጌጋ ከይረኣዩ ኣባኻ ዘሎ ንእሽተይ ጌጋ ዘጋኑን እዮም ርኢኹም ኣብ ጌጋ ጥራሕ ዝምዕዱ ናይ ጌጋ መዓልቲ ሰባት ኣሉ ኣብ ግዜ ጌጋ ጥራሕ ዝርከቡ ኣብኦም ዘሎ ጌጋ ዘይርእይዎ ኣብ ሰብ ዘሎ ንእሽተይ ጌጋ ግን ዘጋኑኑ ሰባት ኣሉ ስለዚ ኣሕዋተይ ጸብጸብቲ ጌጋ ጥራሕ ክንከውን ሰናይ ነገር ኣይኮነን ጸብጸብቲ ጌጋ ጥራሕ ክትኮኒ ሰናይ ነገር ኣይኮነን ኣትሊስት ሰናይ ነገሮም ከ ጸብጻቢት ኩኒ ስለ ጽቡቕ ነገሮም ከ ኣድናቕኹን ስለ ጽቡቕ ነገሮም ቀዲንካ ምድናቕ ተባሃኑሞ ሽዑኡን ጌጋኦም ክትገንሖም ክትምዕዶም ልቦም ክኸፍቱልካዮም ኣፍቲ ሰናይ ነገሮም ደይትርከብ ኣፍቲ ጌጋ ኣሎ ዝበሃለሉ ስፍራ ጥራሕ ክታርሞም ትመጽእ እንድሕር ኮንካ ግን ኣይክሰምዑኻን እዮም ምኽንያቱ ናይ ግቡዛት ባህሪ ካብኦም ዘሎ ዓብ ገዲፎም ኣብ ሓዎም ዘሎ ንእሽተይ ኣጋነንቲ ስለ ዝኾኑ ከምኡ ክንከውን ፍቓድ ኣምላኽ ኣይኮነን ኢየሱስ ክርስቶስ ንዘለዓለም ጎይታ እዩ ኣሕዋት በዚ መዓልቲ እዚ ንኹልኩም ሓደ ጻውዒት የቕርበልኩም ኣለኹ ወሲንኩም ኣብ ህይወትኩም ንጎይታና ኢየሱስ ክርስቶስ ዘይተቐበልኩም ሰባት ታ መዓልቲ ምድሓን ሎሚያ ስለ ድብል መጽሓፍ ቅዱስ ንጎይታ ምቕባል ድማ ካብ ናይ ዘለዓለም ሞት ናብ ናይ ዘለዓለም ህይወት ደሳግር መንገዲ ስለ ዝኾነ እሱ እንተደኣ ተቐቢልኩሞ ናይ ዘለዓለም ህይወት ናይ ጽድቂ ህይወት ስለ ተቐበሉ ሎም ወሲንኩም ንጎይታ ተቐበሉ እዚ ውሳነ ትውስኑ እዛ ጸሎት እዚኣ ጸልዩ እግዚአብሔር አቦ በኢየሱስ ክርስቶስ ስም የመስክነካ ኣለኹ ኢየሱስ ክርስቶስ ስለ ኃጢአተይ ከም እተሰቀለ ያአምን ኣለኹ ዕዳ ኃጢአተይ ከም ዝኸፈሎ ያአምን ኣለኹ ስለይ ከም ዝሞተ ያአምን ኣለኹ አምላኽ ብሳልሰይቲ መዓልቲ ከም ዘተሰኦ ያአምን ኣለኹ ንኢየሱስ ክርስቶስ ብምእማነይ ካብዛ ሰዓት እዚኣ ውሉድ አምላኽ ኮይነ ኣለኹ አሜን እዚ ዝወሰንኩም እንቋ ሓጎሰኩም በዚ ብታሕቲ ዘሎ ረኸቡና ሻሎም